ይረኣይ ዶ ኣሎ? ብስሚላህ ራሕማን ራሒም። ፀሓይ ኣይረኣይን ዘሎ። ብስሚላህ ራሕማን ራሒም። ኣልሓምዱሊላህ ረቢል ዓለሚን። ሰላቱ ወሰላሙ ዓላ ኣሽረፊል ሙርሰሊን ነቢይና ሙሓመድን ወዓላ ኣሊሂ ወሳሕቢሂ ኣጅማዒን። ንዓኻትኩም የርእየኩም ዘለኹ እምበር ንዓይ እኳ ትርእዩኒ ኣለኹም። እስከ ክጠውየ ቁሩብ ትለይ ነብሲ ምናልባት። ትርእዩኒ ኣለኹም ጽቡቕ ንዓይ? ጽቡቕ ይረኣይ ኣሎ? ኸላስ ቦታ ክቕይር። ዓለይኩም ሰላም ወራሕመቱላሂ ወበረካቱ። ይረኣይ ኣሎ ጽቡቕ? ዓለይኩም ሰላም። ከመይ ሓሊፉ ዒድ? ኢንሻላህ ብኸይር። ትርእዩኒ ኣለኹም? ኣህለን ወሰህለን። ኣብቲ ጽላል ዶ ክኸይድ መስለኩም? ጸሓይ እንድየ ኸኣ ደልየ። ኣብቲ ዕረፍተይ ክጥቀመላ ደልየስ ጸሓይ እንዳተጸለኹ ንእሽተይ መልእኽቲ ከሕልፍ ደልየ። ዓላ ኩሉ ሓል ይመስለኒ ትርእዩኒ ኣለኹም። ንዓይ ዋላ ተዘይተረኣየኒ ይረኣየኩም ኣሎ። ኦኬ። ይረኣይ ኣሎ ምሽ? ኣብ ጸሓይ ኣሎ። ኦኬ። እወ፣ ይረኣይ ኣሎ፣ ጽቡቕ ይረኣይ ኣሎ። ተማም። እንታይ እየ ክብለኩም ደልየ መስለኩም? ብትግርኛ እኳ ጽሒፈያ ነይረ ለጊሰ፣ ግን ሑስነ ዘን ቢናስ ትብል እያ፣ ከብጽሐልኩም መልእኽቲ ደልየ። ምኽንያት ኣላታ እሳ ከዓኒ፣ ጠብዓን ክንዛረበሉ ኢና ግዜ ብዙሕ ብዛዕባ እዚ፣ ላኪን ብሓፈሽኡ እንታይ እዩ? ኣላህ ስብሓነ ወተዓላ እንታይ ኢሉና ኣብ ቁርኣን? ያ ኣዩሃ ለዚነ ኣመኑ እጅተኒቡ ከሲራን ሚነ ዘን ኢነ ባዕደ ዘኒ ኢስም። ያዕኒ ሱቕ ኢልካ ሰብ ምጥርጣር፣ ማለሽ ቆልዑ ትሰምዕዎም ኣለኹ፣ ኣብ ዕረፍቲ የብሉ ኣለዉ፣ ይጻወቱ ኣለዉ። ደስ ይብለካ ናይ ቆልዑት ምስማዕ ድምጺ። ተስፋ እዩ በቃ ቆልዑ ትሰምዕ ከለኻ። ኣላህ ይሰልምክ ሓቢብቲ። እዚ ሑስኒ ዘን ብናስ። ንሕና ሲ ንምንታይ ኢና ኩሉ ግዜ ስቕ ኢልና ንሓደ ሰብ ሲ ናብ ሕማቕ ንጥርጥሮ፣ ቀልጢፍና ናብ ሕማቕ ንጥርጥር፣ ጠርጠርቲ ምዃን። التمس لأخيك 70 عذرا ኢሎም። ንሓደ ሰብ ሲ ንሓውካ፣ እስላማይ ሓውካ፣ ጋና ስቕ ኢልካ ሸይጣን መጺኡ ናይ ግድን የወስውሰካ እንድዩ፣ የጠራጥረካ እንድዩ። ኩሉ ግዜ መታን ኣብ መንጎና ባእሲ ክርከብ፣ ኣብ መንጎና ሕማቕ ሕንፍሽፍሽ ክርከብ፣ ኣብ መንጎ ሰብኣይን ሰበይትን፣ ኣብ መንጎ ውሉድን፣ ኣብ ኩሉ እዩ ዝኣቱ ሸይጣን ከም ትፈልጦ ማለት እዩ። ሕጂ ንሕና ኩሉ ግዜ ክንመሃር ኣለና። ቁርኣን፣ ያዕኒ፣ اجتنبوا كثيرا ኢሉ፣ ብጣዕሚ ብዙሕ ተጠንቀቑ፣ ብዙሕ ግዜ ተጠንቀቑ። ሰብ ስቕ ኢልካ ምጥርጣር፣ ስቕ ኢልካ ከምዚ እዩ፣ ከምዚ ኢልካ ኣብ ዘንቢ ምእታው። ምኽንያቱ ነቲ ሓሰናት ናትካ ዝበልዖ እዩ። ነቲ ሰብ ብሕማቕ ዓይኒ ትሪኦ፣ ዘሽሙ ትህቦ፣ ብዙሕ ነገር ይመጽእ ማለት እዩ። ወረሱል ሰለላሁ ዐለይሂ ወሰለም እንታይ ኢሉ? መጠንቀቂ እዩ። ሓታ ረሱል ሰለላሁ ዐለይሂ ወሰለም እንታይ ኢሉ? إياكم والظن فإن الظن أكذب الحديث ولا تحسسوا ولا تجسسوا ولا تنافسوا ولا تحاسدوا ولا تباغضوا ولا تدابروا وكونوا عباد الله إخوانا። ያዕኒ الإسلام جميل والله። القرآن ወላ ሓዲስ ከምኡ እዩ ዝብለና። ኣንቱም ያዕኒ ርሓቁ። ረሱል ሰለላሁ ዐለይሂ ወሰለም إياكم، إياكم والظن ማለት በጃኹም፣ በጃኹም ርሓቁ ካብዚ ምጥርጣር ስቕ ኢልካ ሰብ ምውስዋስ፣ ከምዚ እዩ ዝገብር፣ ከምዚ እዩ፣ ኣሃ፣ ከምዚ እኮ ኣብዚ ቦታ ርኢናዮ፣ ከምዚ ይገብር ነይሩ ማለት እዩ፣ ሕማቕ ይገብር ነይሩ። ግደፍዎ፣ በጃኹም ግደፍዎ። إياكم والظن፣ ገለ ነገር ሰሚዕካስ ናብ ሕማቕ ኣይትጠርጥሮ። ሑስነ ዘን ክህልወና ኣለዎ። ነቲ ሰብሲ ኣስላማይ ሓውናስ ሕማቕ ኣይገብርን ኢልና ክንከላኸለሉ ኣለና። ሙሽ ዓላጡል ናብ ሕማቕ ነእትዎ፣ ዓላጡል ሽሙ ነኽፍኦ። ንምንታይ ደኣ ከምዚ መጺኡ? ኣነ ሕጂ ዘብለኒ ዘሎ ኣብቲ መዓስ ላይፍ ትድውሉ ነበርኩም ማለት እዩ። ሰብ ዝደወለ ይዛረበኒ ነይሩ። መሰንጀር ከኣ 100,000 ሰብ ኣለዎ። ኣነ 5,000 ፍሬንድ ኣሎ። ዳርጋ 18,000 ድገለ ተኸታታላይ ኣሎ። ንዓይ ክረኽበኒ ዝደለየ ኩሉ ግዜ ዌልካም እዩ። ኣብ ዝኾነ ብመሰንጀረይ ክድውል ወላ ብኢሜይለይ ወላ ብዝኾነ ኣነ ናይ ኩሉ ሰብ ተቐባሊት እየ። ብሕማቕ እውን ክረኽበኒ ዝደሊ ክህሉ እዩ፣ ብጽቡቕ እውን ክረኽበኒ ዝደሊ ህሉ እዩ። ኣነ ንማን ብጀካ ንረቢን ወላ ሓደ ሰብ ኣይፈርሕን፣ ከምቲ ከማኻትኩም ማለት እዩ። እቲ ሰብ ደዊሉ ነይሩ ሽዑ መዓልቲ፣ ኣነ ተዛረብ ተዛረብ ይብል ነይረ፣ ሰምዓካ ኣለና፣ ግን ሸክሉ ሓበሻ ኣይኮነን ድዩ ወላ እንታይ፣ ዓረብ ሱዳኒ ድዩ ገለ እዩ ነይሩ። ምናልባት ቅድሚ ሕጂ ተዛሪብኒ ነይሩ ይኸውን። ዝከታተሉ ኣብ ሱዳን ብዙሓት ኣለዉ። ዕባይ ሱዳን ኮይኖም ኤርትራውያን፣ ኢትዮጵያውያን፣ ዕባይ ሱዳን ግን ሱዳን እዮም ዝመስሉ። ኣብኡ ተወለዱ፣ ኣብኡ ዝዓበዩ፣ ዘረብኦም ሱዳን ማለት እዩ። ብዙሓት ዝከታተሉ ኣለዉ፣ ይድውሉለ እዮም፣ ንሰምዖ ኢና። ዓረበ ግበሩ ዝብሉ ብዙሕ ኣለዉ ማለት እዮም። ሕጂ ሓደ ካብኦም ክኸውን ይኽእል። እንታይ ተሰሚዑ ማለት እዩ? ክዓፅዋ እንከሎ፣ ኦኬ ሓቢብቲ ኢሉ ዓፂዋ፣ ንዓይ ሓቢብቲ ኢሉኒ ማለት እዩ። ኣነ ኣይዘከርክዎን ኣስለን እቲ መውዱዕ። ንፅባሒቱ ተደዊሉለይ ማለት እዩ። ከምዚ ኢሎም ሓደ ሰብሲ፣ ሓላል ድዩስ ወላ ሓራም፣ ያዕኒ ሰብ ሓቢብቲ ክብለካ? ወላይ፣ መጀመርታ ስሒቐ ሰራሕተ። ኣወል እንተ ሓቢብቲ ዝበለኒ ወደይ ክኸውን ይኽእል፣ ሰብኣየ ክኸውን ይኽእል፣ ካልእ ሰብ ክኸውን ይኽእል፣ ንዓይ ዝፈትወኒ ክኸውን ይኽእል። ያዕኒ ንምንታይ ናብ ሕማቕ ንጥርጥሮ? ኣነሲ ብዕሊ ላይፍ ወፂኤ ቴሌፎን ተቐበሉ እንዳበልኩሲ እስኪ ሕሰብዎ። ሰብ ሕማቕ ክገብር ኣብቲ ሰዓት እሲ ኢሉ ክሓስብ ማለት ድዩ? ያዕኒ ግርም ኢሉኒ፣ ግን ናይ ግድን ክትዛረበሉ ኣለካ። ምኽንያቱ፣ ከብርሀሉ ኣለኒ ማለት እዩ ነቲ ሰብ፣ ነቲ ከምኡ ኢሉ ምናልባት ንሓደ ነቲ ሓደ የብፅሓሉ እሞ ንኢ ሰሚዕኻዮ ዶ ሓደ ሓቢብ ኢልዋ ኣብኡ? ወላ ማንም ንሕማቕ ነገር እኳ ሰብ እውን ክሓተካ ክእል እዩ። ግን ኣነ ይቕበሎ ዶ ወላ ኣይቅበሎን እዩ እቲ ጥያቐ። መጀመርታ መሰንጀር ምስ ተኸፈተ ነጊረኩም እየ። ኣነ ፌስቡክ ተጠቒመ ስለ ዘይፈልጥ ሓዳሽ፣ ፍሬንድ ሪኦም መንነተይ ኣይፈልጡን። ክንደይ ሕማቕ ስእልታት መፂኒ። ኣዑዙ ቢላህ። ሕጂ ትማሊ ከማን ደው ኢሉ ዝነበረ ሽዑ ድሓረይ ደው ኢለሉ ማለት እዩ። ኣነ ክንደይ ሻዕ ደው ኢለ፣ ደው ኢለ፣ ደው ኢለ ኣይመለሰን። ለካ ጽሑፍ ኣብኡ ገዲፉ፣ ኡስታዝ ኣስፍ፣ ያዕኒ ኣነ ኣርሰልት ብልኸጣ ኢሉ ብጌጋ። እንታይ እዩ እቲ ዝሰደዶ ኸኒ? ሰበይቲ ጥርሓ። ስብሓንላህ። ኣነ ሕጂ ንዕኡ፣ ደው ኢለ፣ "እተቂላህ፣ ንምንታይ ከምኡ ትገብር ኣለኻ?" ክብላ ሓሲበ፣ ደው ኢለ፣ ደው ኢለ ኣይመለሰን። ብሎክ ገይረ እየ መጠረሽቱ። ኣነ ዘየድልኒ ሰብ ብሎክ ይገብሮ። ላኪን ከምስታት ይርከብ እዩ። ሃል ማዕናቱ ኣነ ነዚ ነገር እዚ፣ ይድግፎ ማለት እዩ? ሃል ይቕበሎ ማለት ድዩ? ስለዚ ንሕና ኩሉ ግዜ፣ ንማንም ሰብ፣ ኣነ ንማንም ሰብ ስቕ ኢለ፣ ብዘይ መንገዱ ክጥርጥሮ ኣይደልን እየ። ስጋብ እታ ጌጋ ዝረኽበሉ፣ ብሱእ ዘን ከኣ ንኢ ምስ ክንደይ ኣፈላልዩ ይመስለኩም? ምስ ክንደይ ኣፈላልዩና? ምስ ብዙሕ ሰብ፣ ኣፈላልዩና። ንምንታይ? ሓደ ሰብ ብሕማቕ ገይሩ የብፅሓሉ፣ እቲ ሰብ ከኣ ኣሚኑ፣ ሱእ ዘን ኣባኻ ገይሩ ኣሚኑ ከኣ ንኢ እቲ ነገር ይኸይድ ማለት እዩ። ወላ ሓንቲ ስጋብ እቲ ሓቂ ዘውፅኦ፣ ረብል ዓለሚን ስጋብ ሓቂ ዘውፅኦ ምንም ክትገብር ኣይትኽእልን ኢኻ። ላኪን፣ ንሕናሲ እስልምና ኩሉ ግዜ እንታይ እዩ ዝብል? እቲ ሑስኒ ዘን ምስ ሰብ ምግባር ንዓኻ ጠቕሚ እዩ። ኣወለን ካብ ዘንቢ የድሕነካ ንዓኻ ንባዕልኻ ማለት እዩ። ሰብሲ፣ ከምዚ ይገብር እዩ። ንኣብነት ኣብ ሓደ ቦታ ርእዮ ሓንቲ ኣስላመይቲ ሓፍተይ ምስ ሓደ ወዲ ክሪኣ ይኽእል። እንታይ እዩ ምስ ወዲ ዘኺዳ ዘሎ ኣነ ኣይፈልጥን። 100 ምኽንያት ክህሉ ይኽእል እዩ። ትሕግዞ ድያ ዘላ? ገለ ነገር ድዩ ተረኺቡ? ሓደ ካብኡ ብሕማቕ ነገር ክኸውን ይኽእል። ኣነ ግን ንምንታይ ናብ ሕማቕ ነገር ዳይሬክት ዝሓስብ? ያዕኒ ሰብዓ ምኽንያት ኣምፅእ እሞ ኢሉ፣ التمس لأخيك 70 عذرا وإن لم تجد፣ ተዘይረኺብካ 70 ምኽንያት ከማን ናተይ ጌጋ እዩ፣ ኣነ እየ ጌጋ ተረዲኤልካ ኢኻ፣ ናብ ነብስኻ ኢኻ ትመልሶ። ኣኪድ ገለ ሰሚዐ ኣለኹ፣ ጌጋ ሰሚዐ ከይከውን። ወላሂ እዚኦም ጸዓዱ በቲ ሓደ ወገን ብዙሕ ነገር እዩ ዝገርመኩም፣ እቲ እስልምና ዝብሎ ዝገብርዎ። ናይ ግድን ሰብ ከረጋግጽ ኣለዎ። ኣላህ ስብሓን ወተዓላ ከኣ ኢሉና፣ ዝኾነ ነገር፣ "إذا جاءكم فاسق بنبأ فتبينوا" ይብልና። ሓታ ወረ ሒዙልካ መጺኡ ሰብ ከማን ክተረጋግጽ ኣለካ። ብዛዕባ ሱዓድ ከምዚ ከም ሰሚዐ ክብለካ ኣሎ፣ ከረጋግጽ ኣለዎ ሰብ። ኣነ ንዓይ ዳይሬክት ክሓተኒ ይግብኦ። ከምዚ ሰሚዐ፣ ከምዚ ትኽክል ድዩ? ወይ ከምዚ ሰሚዐ ኢልኪ ወጺእኺ ክትዛረቢ፣ ወይ ከምዚ ቢለልካ መጺኡ ዳይሬክት ይዛረበካ። ስለዚ፣ መዓል ኣሰፍ እቲ ንሕናሲ ሱእ ዘን ነብዝሕ ኮይንና። ሕጂስ ንምንታይ ኢና ሱእ ዘን ንገብር? እሽ ክወስደኩም ናብቲ ክጽላል ስለ ዘይረኣየኒ ዘሎ። ቆልዑ ድምፂ ክረብሹና እዮም፣ ግን ደሓን እየ። ኣብዚ ኮፍ ክብል ቁሩብ ጽላል። እዚኣ ዋይፋይ ከዓ ከይትጠፍእ በስርሕ ስለ ዝረሓቕኩ ኣለ። ጠፍእ ይመስለኩም? ጸጥታ ሰይፍለይ። መበል ክገብረላ እየ። ጽቡቕ ከም ተስፋ ይገብር። ጃኺ ጠጠው በሊ። ኣላህ ሙስተዓን። ሰብ ተጸበይኒ። ኣይዋ፣ ኣብዚ ኣሎ ዕንጨይቲ። ፃወቲ ቆልዑት ይሪኢኹሞ፣ ዝቑሕት ፃወቲ ቆልዑት። ኣለኹም ሕጂ። ኣለኹም። ኦኬ። ኣለኹም ዶ? ሕጂ ክርእየኩም እኽእል እየ፣ ጽሑፎም ክርእዮ እኽእል እየ። ምስቲ ወጭወጭ ይስማዓኩም ኣሎ? ይስማዕ ኣሎ? ይስማዕ ኣሎ? እስከ ንገሩኒ፣ ይስማዕ ኣሎ? ኣለኹም ዶ? ወላ ከድኩም ኢኹም? ሸዋል ኣይጀመርኩን። ሸዋል ይስማዕ ዶ ኣሎ? እስከ ንገሩኒ። ሓደ ሓደ እስከ በሉኒ። እወ፣ እወ። ስለዚ ሲ፣ ጠብዓን እቲ ደዊሉ ሰብ ዝነገረኒ ካብ ሓልዮት ተበጊሱ እዩ። ናይ ግድን ከኣ ክሰምዕ ኣለኒ፣ ክፈልጥ ኣለኒ። ላኪን ነቲ ሰብ ከኣ ከብርሃሉ ይግብኣኒ ማለት እዩ። ሕሉ ሎማዓንቲ ብጣዕሚ ወይዘር ደስ እዩ ዝብል፣ ዝገርመኩም። ጸሓይ ጽቡቕ ኣሎ። ሕጂስ እንታይ ትብሉ ንስኻትኩም ከ? እስከ ጸሓፉ፣ እንታይ ትብሉ? ንምንታይ ኢና ከምኡ ኮይንና? ንምንታይ? ንምንታይ ኢና ንሕናስ ኩሉ ግዜ ብኽፍኣት ንሓስብ? ትማሊ ሓንቲ ቆልዓ ይሰምዓ ነይረ። ብትግርኛ ኣሜሪካዊት ሰሚዕኩማ ትኾኑ፣ ሓበሻ ኤርትራዊት ኣብ ኣሜሪካ ትቕመጥ፣ ግን መንእሰይ ካብቶም ኣብኡ ተወሊዶም ዝዓበዩ ትግርኛ ብጣዕሚ ስብርባር ማለትሲ ሽኮሪና ኢላሲ ሓበሻሲ ንምንታይ ኢና ሳፖርት ዘይንገባበር? ንምንታይ ኢና ዘይንደጋገፍ? ብጣዕሚ ሓቂ ዝኾነ ትዛረብ ነይራ። ንሕናሲ ኣነሲ ኢላ ኣብ ካልእ ዓሌት ክሪኦ ከለኹ ካልእ፣ ከመይ ይደጋገፉ ነንሕድሕዶም፣ ንሕና ግን ሓበሻሲ ኩሉ ግዜስ ኢላ፣ ኩሉ ግዜስ ብዛዕባ ሰብሲ ሕማቕ ትዛረቡ ኢላ። ሕጂ እዚኣ ሪኢኹም ከምዚ ደቅና ዕድመ ማለት እያ። እዚኣቶም ስለ ዘስተውዕሉልና፣ ስለ ዘስተባህሉልና ካብኦም ብዙሕ ነገር ኢና ንመሃር። ክንሰምዖም ኣለና። ሓቂ እያ ትዛረብ ነይራ። ጽቡቕ ሰብ እንድሕር ኣብ ጽቡቕ በጺሑ ኣይትሕጎሱን፣ ሱቕ ትብሉ ኢላ። ስማዓኩም ኣሎ ምስ ተወጭወጭ፣ ማዕለሽ። ዕረፍቲ ኩዕሶ ይጻወቱ ኣለዉ። ሰብ ክሕጎስ እንከሎ ሱቕ ትብሉ ኢላ። ልክዕ ከመይ ተዓዚባቶ ሕሰብዎ። እንደገና ሰብ ገለ ክገብር ከሎ ከኣ ትዛረቡ ኢላ። ብዙሕ ትዛረቡ፣ ከምዚ ገይሩ፣ ከምዚ ኣቢሉ፣ ከምዚ ኢሉ። ንምንታይ ኢኹም ኢላ፣ ንምንታይ? ያዕኒ፣ ዝሰማዓይ ተረኺባ ማለት እዩ። ኢላ ኣነሲ በጃኹም፣ በጃኹም፣ ኣነ ከብጽሖ ልክዕ ንዓይ ከማን ክትጸርፉኒ ኢኹም ትውዕሉ ትግርኛ ዘይትኽእል ኢልኩም ኢላ። እንዳተዛረበት እንዳፈተነትሲ ክንዲ ጎበዝ ቀጽልሉ፣ ኣመሓይሽዮ ክንዲ ክትበሃል ዝግብኣ ነቲ ትግርኛ ትዛረቦ ከማነይ ኣብቲ ኮመንት ዝጽሕፉላ ማለት እዮም። ያዕኒ ዋላ ኣብዚ ኮመንት እኳ ኢኻ ትዕዘብ። ወላሂ ኣነ ናይ ካልእ ግሩባት ወይ ድማ ናይ ካልኦት ሰባት ፌስቡክ ኣቲኹም እቲ ኮመንት ረኣይዎ። ካብቲ ኮመንት ንባዕሉ ክንደይ ኢኻ ትመሃር፣ ክንደይ ነገር ትመሃር። ኣብ ናህና ሰብ እንታይ ይጽሕፍ? ወይ ጽቡቕ ወይ ሕማቕ ወይ ማሻኣላህ ወይ ሰላሙ ዓለይኩም ወይ ገለ ካልእ ነገር ኣይጽሕፍ፣ ሓሳቡ ኣይጽሕፍን፣ ኣይገልጽን እዩ፣ ተመክሮኡ ኣይገልጽን። ገሊኦም እቲ ኮመንት ጥራይሲ ፍርቂ ሰፍሓ ይኸውን። ያዕኒ 10 20 ሰጥር ይኸውን። ናቱ ተመክሮ ይጽሕፍ ወይ ድማ እዚ ጽቡቕ ፕሮግራም ነይሩ፣ ከምዚ ተኾነ፣ ክንደይ ኣይድያ፣ ክንደይ ኣይድያ። ኣብኡ ኣቲኻ ጥራይሲ ንባዕሉ ክንደይ ኣይድያ ትረክብ። ሕጂሲ ንሕናሲ፣ ንዝኾነ ሰብ እሞ ብሕልፊ ንእስላማይና ሓው ክኸውን ከሎ ኸዓ ኣብ ዝኾነ ቦታ ርኢናዮሲ፣ ወላ ሕማቕ እንዳገበረ እንተርኢናዮ ከማነይ ክንሰታተር እዩ ዝግብኣና ማለት እዩ። ግርም ኢሉኒ በቃ ኣነ። ምኽንያቱ ኣይሓሰብክዎን፣ ላኪን ግዴታ ክበርህ ስለ ዘለዎ ከዓኒ ንሕናሲ ረብል ዓለሚን ንዓና እቲ ዝበዝሕ ዝገርመኩም ዓድታት ዝበኣስሉ፣ ሃገራት ጦር ላለየሉ፣ ውሉድን ወላድን ዘባእስሉ ብኸምዚ እዩ። ንኣብነት ኣዴኺ ከምዚ ትገብር፣ ኣቦኻ ከምዚ ይገብር ገለ ክበሃል ከሎ እቲ ውላድ እውን ሰሚዑ ይኣምን። ለኣኑ ሸይጣን ኣሎ። ሓደ ግዜ ከምኡ ይበሃል ኣይኣምንን፣ ካልኣይ ግዜ ከምኡ ይበሃል ኣይኣምንን፣ ሳልኣይ سوء الظن هو شك أولا وضعف الإيمان بالله። እወ ትኽክል፣ ትኽክል፣ ሳምያ። ብጣዕሚ፣ ብጣዕሚ ኢማንና ደዒፍ ስለ ዝኾነ፣ ነቲ እስላማይ ሓውናሲ ኣብ ሕማቕ ወዲቑ ክንርኢ ጥራይ ንደሊ። ወላ ንዝኾነ ሰብ ጠርጠርቲ በቃ። ኣነ ኣይርድኣንን እዩ። أقسم بالله ኣነ ኣይርድኣንን እዩ። ሰብ፣ ኦኬ፣ ሓደ ሓደ ግዜ ኣሎ ትጥርጠረሉ ቦታታት ክህልዎ ይኽእል እንድዩ፣ ኣድላዪ ዝኾነ ቦታታት ኣብቲ ቦትኡ ኩሉ ነገር ኣብ ቦትኡ እንተጌርካዮ ጸገም የብሉን። ኣብ ዘይቦትኡ ክኸውን ከሎ ግን ብጣዕሚ ሓደገኛ እዩ። ኣነ ማንም ሰብ ሕስኖ ዘኒ ገይረ እየ ዝኸይድ። ስጋብ እታ ሕማቕ ዝገብረኒ ኣብታ ርእሰይ ኳሕ ምስ ኣበለኒ ሽዑ እየ ኣነ ዝትስእ። ምኽንያቱ ኣነ ኣይደልን እየ ክሓምም። ብመዓስ ንዕልል ነርና ምስ መን እያ፣ ምስ ጓል ሓወይ፣ ከምኡ ናዕባ ስራሕ ገለ ብሓደ ንሰርሕ ነርና ኣጋጣሚ ቀደም። ሕጂ ናይ ደቂ ኣንስትዮ ሽግር፣ እዚ ጠባያት ኣብ ስራሕ ብዙሕ ሽግር ዘጋጥመካ ይገልጸላ ነይረ። ምስ ደቂ ኣንስትዮ ሲ ብጣዕሚ ሽግር እዩ በቃ። ኣብ ስራሕኻ ኩሉ ግዜ እንዳተሳቐቕካ ኢኻ ትሰርሕ። ሕጂ ትብለኒ፣ ማለትሲ ስኺ ሰብ ርእይ ኣቢልክዮሲ ክትፈልጥዮስ ክትጥርጥርዮ ኣለኪ ኢላትኒ። እሞ ኣነ ከምኡ ዘይክእል ኢለ ኣይክእልን፣ ኣነ ከምኡ ኣይክእልን፣ ኣይፈልጥን እየ ኣነ ኢለያ። ሓደ ሰብ ኣብ ቅድመይ ርእየዮ ኣሎ፣ ረቢ ፈራሰ ዝሃቦ፣ ኣደይ ረቢ ይርሓመላ ከምኡ ንዓይ ትብለኒ ነይራ። እሳ ብጣዕሚ ሰብ ርእይ ኣቢላ እንታይ ዓይነት ሰብ ምዃኑ ትፈልጥ። መውሂባ እዩ። ኣነ ናተይ መውሂባ ኣብ ካልእ ክኸውን ይኽእል እዩ። ገሊኡ ሰብ ከዓ መውሂባ ኣለዎ ማለት እዩ። ሕጂ ርእይ ኣቢልካ ትመዝኖ ሰብ ተተኻኢሉ ንዕማ፣ ንዕማ፣ ያዕኒ ረቢ ዝሃቦ ከምኡ ይገብር ማለት እዩ። ኣነ ግን ኣይክእልን። ኣነ እንታይ እየ ዝገብር? ሕስኒ ዘን ኣይጥርጥርን እየ፣ ፍጹም ኣይጥርጥርን እየ። መጀመርታ ማንም ሰብ ስቕ ኢለ ኣይጥርጥሮን እየ። ኢላ ገለ ነገር ክርከብ ምስ ጀመረ፣ ንዓይ ዘጠራጥረኒ ነገር ምስ መጸ ግን ሽዑ ከጻሪ ይጅምር ማለት እዩ። ከጻሪ ክጅምር ከለኹ፣ ኣነ ንኣብነት ሕጂ መሓዛ ኢለ ዝኣምና ዝነበረት ሰብ ክንደይ ኣለዋ፣ ኣነ ብኸምኡ መሓዙተይ ኢለ፣ ናሃተይ ኢለ፣ ናይ ልበይ ዘዕልለን ብዙሕ ነገር፣ ብድሕሪተይ ካልእ ክዛረባ እንከለዋ ክሰምዕ ከለኹ፣ ደሓረይ ኣነ ኣይፈልጥን። ብገለ ምኽንያት ማለት እዩ፣ እቲ ጉዳይ ክመጽእ እንከሎ፣ تربة المكان والمجتمع سبب إيش؟ تربة والمكان والمجتمع سبب في سلوكي። እወ፣ እወ፣ صحيح። እንታይ ይገብር ማለት እዩ? ከምኡታት ክሰምዕ ምስ ጀመርኩ ከጻሪ ይጅምር ማለት እዩ። ኣሃ፣ ከምዚ ዓይነት ተረኺቡ ኣሎ፣ ከምዚ ኮይኑ ኣሎ፣ ኦኬ፣ ከጻሪ ይጅምር ማለት እዩ። መጠረሽትኡ ምስ ኣጻረኹ ድማ ናተይ ውሳነ ይውስን ማለት እዩ። እዚ ምሕዝነት እዚ ክቕጽለሉ ድዩ ኣይቅጽልን? ምኽንያቱ ኣነ ሰብ ብኽያና ዝቐረበኒ ፍጹም ተመሊሰ ኣይርእዮን እየ። ወላ ሚን ማካን፣ ሚን ማካን። ስጋብ ኣነ ብሙሉእ ብሕስኑ ንያ፣ ብሕስኑ ዘን፣ ብኽብረት፣ እዚ ኩሉ ጌርካ ጸኒሕካ፣ እንድሕር ሰብ ኣብቲ ዘይከውን ቦታ ረኺብካዮ፣ ሓንሳብ ትሕልፈሉ፣ ክልተ ትሕልፈሉ፣ ሰለስተ ትሕልፈሉ፣ ብዙሕ ትሕልፈሉ፣ ካብኡ ግን ኣይሰርሕን እዩ። ለኣኑ የለን። ከመይ ጌርካ ኢኻ ተኣማሚንካ ምስ ሰብ እቲ ክትቅጽል ትኽእል? እምነት እንድሕር ዘየለ፣ ኻላስ፣ እዚ ሱእ ዘኒ ኸዓ ሓደ ካብቲ እምነት ዘጉድል ማለት እዩ። ኣብ ምጥርጣር ትኣቱ እንድሕር ኮንካ፣ ኣነ ሙርታሕ ኣይኸውንን እየ። ኣነ እንታይ እየ ዝደሊ? ምስ ዝኾነ ሰብ ሙርታሕ ኣይግድሰንን እዩ። ውሽጦም እንታይ ይሓስቡ፣ ብድሕረይ እንታይ ይብሉ። ግን ናተይ ኢልካ ትሓስቦ ሰብ ከኣ ይፈልጠኒ ኢልካ ክትጸንሕ ከለኻ ኣብ ምጥርጣርን ኣብ ገለን ክጸንሕ ከሎ ግን የሕዝነካ። መጠረሽትኡ ናይ ባዕልኻ ስጉምቲ ትወስድ ማለት እዩ። ኣዱንያ ተጃርብ እዩ፣ መራሕል እዩ። ዕድል ከኣ ትህብ ኢኻ ንብዙሕ፣ ወላ ንኣቅረብ ናስ ሌክ ከማን እዩ። ስለዚ ንሕናሲ ክንመሃር ዘለና ሕስነ ዘን ቢላህ። እቲ ኣስላማይ ከኣ ኣብዚ እዋን እዚ ከኣ ብዙሕ መሻክል፣ ዝበዝሕ መሻክል ብኸምኡ እዩ ዝብል። ሰብ ዝፈላለዩ ዘሎ ብጥርጣሬ፣ ከምዚ ኢላትኒ፣ ከምዚ ቢላትኒ፣ ከምዚ ጌራትኒ። ኣጋጣሚ ትማሊ ሕጂ ካብቲ ዝተደወለለይ፣ ሓንቲ ትድውለለይ ማለት እዩ። ጠብዓን ኩሉ ግዜ እቲ ዝድወለለይ ክሰብ ክመሃረሉ እየ ዝሕክየልኩም። ውሹም ኣይነግርን፣ ቦታ ኣይነግርን፣ እዚ ኩሉ ግዜ ትፈልጡ ኣለኩም። ሕጂ እንታይ እዩ እቲ ጉዳይ? ሓደ ወዲ ተመርዕዩ ንሓንቲ ጓል ማለት እዩ። ሕጂ እንታይ ይኸውን ኣሎ? እታ ኣዲኣሲ ካብታ ናቶም ቤተሰብሲ ቡዳ፣ እንታይ እዮም ዝበሃል? እንታይ እዩ ዝበለትኒ ጓለይ? እንታይ እዩ ዝበሃል? ቡዳ ድዩ? ጠቢብ ድዩ? እዚ ናይ ዓድና ጠንቢብ ድዩ? ጠንቢብ እንታይ እዩ ዝበሃል? ኣነ ኣይፈልጦን፣ ካብ ቅድም ከምኡ ክበሃል ይሰምዕ። እዚኣ እከለ ቡዳ እያ፣ እከለ ከምዚኣ ጠቢብ ድያ? እንታይ እዩ ዝበሃል? سوء الظن يدخل الوسواس على القلب فلا يجعل يثبت على يقين። እወ። ሕጂ ትብለኒ፣ እቲ ሓወይሲ፣ እቲ ሓዋ እንድዩ ተመርዒዋ ነታ ጓል። ሕጂ እሳ ኣዲኣ ከምኡ ስለ ዝኾነትሲ፣ ክፈትሓሲ ሓራም ድዩስ? እንታይ ኢላ? ኢደ ሰብ፣ ኢደ ሰብ ወይ ጠቢብ። እወ፣ ኢደ ሰብ ከምዚ፣ ኖ፣ ከምዚ ቡዳ በቃ፣ ንሰብ ዝሕዝ ብዓይኒ ወይ ብገለ ማለት እዩ። ሕጂ እዛ ሰብ እዚኣሲ ክፈትሓ ዶ ነታ ጓል? ኦኬ ኢለ ኣነ ኸዓ ሓቲተያ። ፈትሓ፣ ኦኬ። እዚ እቲ ናይ ሸርዒ ምኽንያታት እዩ ክፈትሕ ሓደ ሰብኣይ፣ እዚ ምኽንያት እዩ። ኦኬ፣ እንታይ እሞ እታ ጓል ከ ዘንባ ኢለያ። እንታይ ዘንባ? እንታይ እያ ገይራ? ኣዲኣስ ሕራይ ንበል። ኣወለን ከመይ ጌርኩም ኣረጋጊጽኩም? ሓደ ክሕተት ዝግብኦ። መጺኡ ከምኡ ክብለካ ከሎ ሰብ እዩ ሕጂ ከምኡ ኢልዎም። እቲ ካልእ ሰብ፣ እወ፣ ጠቢብ፣ ጠቢብ እዩ ማለት፣ ጠቢብ እዩ ዝበሃል። እወ፣ ሓቅኻ። ሕጂ ከመይ ጌርክን ኣረጋጊጽክን ይብላ ማለት እዩ። ከመይ ኣረጋጊጽና? ኣወለን ሰብ ዝበሎ፣ እታ ሰበይቲ ከኣ ከምኡ እያ ኢሎማ። እቲ ሒዝዋ ዘሎስ ተዛሪቡ። ኦኬ፣ እንታይ ኢሉ ተዛሪቡ? እከለ እከለ ከምዚ ጌራትለይ፣ ከምዚ ፈጢራህለይ፣ ከምዚ ፈጢራህለይ። ተኸየሉ፣ ንሕና ስጋብ ከመይ ኢና ኮይና ዘለና? ኣጅናን ንዓና ንሳቶም ክውስኑ ብህይወትና። ኣጅናን ተዛረብዎ፣ ንሕና ንዓና ብኦም መምርሒ ጌርና ክንከይድ። ቁርኣን ገዲፍና፣ ኣላህ ስብሓነ ወተዓላ፣ "إن بعض الظن إثم واجتنبوا كثيرا من الظن إن بعض الظن إثم" እንዳበለና፣ ንሕና ሓደ ጅኒ መጺሉሲ፣ እከለ ንዓይ ንውላደይ ንኣብነት ኣዴኺ ስሒራትና ከምዚ ጌራ ንእከለ ስሒራህሉ ተይልዎ ውላደይ ክኣምን ማለት እዩ። ንምንታይ ከመይ ተተባህለ? ዋእቲ ጅኒ ተዛሪቡ። ጅኒሲ ሱዓድ ከምዚ ጌራ፣ ሱዓድ ከምዚ ጌራ፣ ሱዓድ ከምዚ ጌራ ኢሉ ተዛሪብዎም። ኣሃ፣ እሞ ጅኒ ብተዛረቦ ኣነ ህይወተይ ኣነ ማዕሮ ሳሒራ ክኸውን ኣለኒ፣ ማዕሮ ካፊራ ማለት እየ። ናብ ስሕሪ እንድሕር ከይደ ከፊረ ኣለኹ ማለት እዩ። ብዲነይ፣ ብዓቂዳይ፣ ብኩሉ ነገር ኣነ ሽመይ ክኸፍእ ኣለዎ ማለት እዩ። ሓደ ጅንስ ከምኡ ኢሉ ተዛሪቡ ተባሂሉ። على أي أساس؟ على أي أساس? እንታይ ማስረጅ ኣለካ እስከ እቲ ጅንሲ ዝዛረብ ዘሎስ ሓቂ ይዛረብ ኣሎ? ቀዳማይ ነገር ኣብ ናይ ጅኒ ጉዳይ ክትኣቱ ከለኻ ካፊሪን ጅኒ ኣለዉ፣ ኣስላም ጅኒ ኣለዉ፣ ጥዑያት ጅኒ ኣለዉ፣ ሓሰውቲ ጅኒ ኣለዉ። ልክዕ ከምዚ ሰብ ኢማነኛታት ኣለዉ፣ ዘይኢማነኛታት ኣለዉ። ስለዚ እከለ ጅኒ ከምዚ ኢሉ እሞ ንኢ ኢልካሲ على أساسه ናይ ህይወት ሰብ ክትውስን ማለት እዩ። ብጣዕሚ ንሕዝን፣ ብጣዕሚ ንገርም ኢና ኮይና ዘለና። እቲ ቁርኣን ገዲፍናዮ። ሕጂ ይብላ ማለት እዩ። እዚ ጅኒ እዚ ኢልዋ ዘሎሲ እንታይ ኣረጋጊጽኪ ኢኺ ሓቀኛ ምዃኑ? የብላን ምንም፣ ኣነ ሕጂ ናሃታ ውሽጣ ከም ትሓስብ እየ ገይረያ። ንሳ ፈትዋ ካበይ እያ ደልያ? ኣነ እንታይ ክብላ እሞ ንኢ፣ ጠብዓን እንድሕር ከምኡ ኮይና ደኣ ንኢ ወይለከ ፍትሕዋ፣ ካልእ ኣምጹ እምበረይ ከመይ እሞ እታ ትመጽእ ከኣ ንኢ ካብኣ ዝጠዓየት ክትከውን ተረጋጊጾም እዮም። ነዚኣ ጓል ክዘልምዋ ማለት እዮም። ሕጂ ኣነ እንታይ ይብላ? ሕሰብ እስከ እስኺ ኢለያ። እስኺ ኣብቲ ቦታኣ እሞ ኩኒ ኢለያ። እስኺ እታ ጓል ኢኺ ኢለያ። ሓደ። ኣዴኺ ከኣ ከምኡ ተባሂላ። ንስኺ ትቕበልዮ እዚ ነገር ዶ ብዛዕባኺ ከምኡ ክበሃል ከሎ? ንስኺ ክትዝለሚ ትቕበልዮ ዶ? ግደፍዮ ናትኪ። ጓልኪ ተትኸውን ነይራ ኣብዚ ቦታ እዚ እንታይ ምገበርኪ ነይርኪ ኢለያ። ሰብ እኮ ናይ ግድን ኣብ ቦትኡ ክንቅመጥ ክንክእል ኣለና፣ ክንሓስብ ክንክእል ኣለና። ስለዚ እታ ጓልሲ ኣዲኣ ንበል እሞ ደሓን ፈረደን ንበል ደሓን ኣረጋጊጽና እሳ ከምኡ ኮይና ንበል ማለት እዩ። ሕጂሲ እታ ጓል እንታይ ዘንባ? لا تزر وازرة وزر أخرى። እንታይ ዘንባ? እታ ጓል ጥዕይቲ ትኸውን ትኽእል፣ ኢማነኛ ትኸውን ትኽእል። ደሓር ከ ኢለያ ንምንታይ ዘይትሓቱ ንቐደም? እንድሕር እንዳ ጠቢባት እዮም፣ እንዳ ቡዳታት እዮም ትብሉ እንድሕር ኮንኩም፣ ካብ መጀመርታ እዩ ነይሩ ምሕታት። ከይኣተኻ እኮ ኢኻ ትሓትት። ምስ መን ክዋሰብ፣ መን ይሕሸኒ፣ ምስ መን ክቃረብ ኢልካ ትዋሰብ። ኣቲኻ ተመርዒኻ ጓል ሰብ ወሲድካ፣ እንደገና በዚ ምኽንያት ኢልካ ክትፈትሓ ከለኻ ግን ናሃታ ላይፍ ምብልሻው ማለት እዩ። ኢለያ ሓውኺ ከኣኒ ከምኡ እንድሕር ገይሩ ዝጥዕሞ ከይመስለኪ። لأنه الظلم ظلمات እዩ። ፈኣነ في رأيي ሕሰብሉ ጸቢቕኩም ደኣ እምበር ኣብኡታት ክትበጽሑ እዚ ሸርዒ ኣይፈቕዶን ኢላ። እዚ መፋትሒ ምኽንያት ኣይኮነን። لأنه እዚ ዘፋትሕ ምኽንያት ተዝኸውን ነይሩ ረሱል ሰለላሁ ዐለይሂ ወሰለም ምበለና፣ ቁርኣን ምበለና። ቁርኣን፣ ረሱል ሰለላሁ ዐለይሂ ወሰለም ግን እንታይ ኢሉና? ሓዲስ እንታይ ኢሉና? ሓደ ሰብ ክምርዓው ከሎ፣ ንጓል ኣንስተይቲ ክምርዓዋ ከሎ፣ ንመልክዓ ይምርዓዋ፣ ንቤተሰባ ይምርዓዋ፣ ንሓሰብ ይምርዖ፣ ንገንዘብ ይምርዖ፣ ንገለ፣ ግን እታ ዲን ዘለዋ ምረጽ ኢሉ መምርሒ ሂቡና። ሕጂ ባዕልና ኣብቲ መምርሒና ብእስልምና ዘይከድና፣ ኣብቲ መፍትሒ ግን ብዛዕባ ብእስልምና ክንመጽእ ክንደሊ ከለና ግን ጌጋ እዩ። ያ ካብ መጀመርታ ብእስልምና ኪድ ስጋብ ብእስልምና ጨርሶ። ምኽንያቱ እስልምና ኣቐሚጡልካ እዩ። ሓደ፣ ክልተ፣ ሰለስተ ኢልካ ትኸይድ፣ ስቴፕ ባይ ስቴፕ ጌርካ ትኸይድ ስጋብ መጠረሽታ። ወላ ተዘይኮይኑልካ ከመይ ጌርካ ከም ትምርዖ፣ ከመይ ጌርካ ከም ትበኣስ፣ ተተባኢስካ ከመይ ጌርካ ትፈትሖ፣ እንድሕር ዘይኮይኑልካ ከመይ ጌርካ ትፋታሕ፣ ኩሉ ሕጊ ጌሩልካ። ያ ኢማ ብኡ ጀምሮ ብኡ ወድኣዮ፣ ወይ ድማ ብኻልእኻ ጀሚርካዮ ኸዓ ብኻልእኻ ወድኣዮ። ኣማ ድላይካ ጌርካ መጺኻ ብኻልእ መጺኻ ፈትዋ፣ ድሕሪኡ ካብ እስልምና ዓሻን ንምንታይ ፈትዋ ተተረኺቡ ደሚሮም ከዕርፍ እኳ እዩ። ምኽንያቱ ጌጋ ጌርና ከይንበሃል ሓቲትና እንዲና። ብሸርዒ እኮ እስልምና እኮ ከምዚ እዩ ዝብል። ايش ذنب الإسلام? ናይ ባዕለይ ሽግር እዩ ዘይብል ኣነ፣ ናይ ባዕልና ጸገም እዩ ዘይንብል ንሕና። እንታይ ገደሶ እስልምና? እንታይ እተዎ እስልምና ኣብዚ ጉዳይ እዚ? እስልምና ኢሉና እዩ ረቢ፣ "قل لن يصيبنا إلا ما كتب الله لنا." ወላ ሰሓርቲ፣ ወላ ኣጅናን፣ ወላ ጠንቆልቲ፣ ወላ ኩሎም ብኢድ ረቢ ተዘይፈቒድዎ ማንም ክትንክፈና ኣይክእልን እዩ። ንዕኡ ኸኣ أذكار المساء، أذكار الصباح፣ ቁርኣን ንቕራእ፣ ሱረት ኣልበቀራ ኣብ ገዛና ይቀራእ፣ ባዕልና ንቕራእ፣ ሕስኒ ንግበር። ብልዕሊ ኩሉ እዚ እንድሕር ተጎዲእና፣ ኻላስ፣ ኣልሓምዱሊላህ ኸኣ ንብል። ተሓሚምና፣ ሰብ ተሲሕሩና፣ ፈውሲ ተገይሩልና፣ በርዱ ብሕማቕ መንገዲ ከይድና ከኣኒ መፍትሒ ክንረክብ ኣይንጽዕርን ኢና። በቲ ቁርኣን፣ በቲ ሱና ዝበለና ከኣ ንጽዕር ንኸይድ። ኣማ ስቕ ኢልካ ዓሽዋኢየን፣ ስቕ ኢልካ ብዘይኮነ ኣልዕል ኣቢልካ፣ ቦግ ኣቢልካ ይኸውን እዩ። ወይ ድማ ካልእ ምኽንያታት ድሕሪኡ ከምኡ ምስ ትበልክዋ ማለት እዩ፣ ናብ ካልእ እንታይ ቢላ ኣሎ፣ ኣብ ሓደ ሓደ ነገር ዘይተሰማምዑ ድማ ኣለዉ። ኣሃ፣ ያዕኒ ካልእ ዘይተሰማምዖም ኣሎ እሞ ምኽንያት ክትረክብ፣ ኣነ ሕጂ ንዓኣ ብሕማቕ ኣቢለያ ኣይኮንኩን። ንዓና መሕሰቢ ንክኾነና፣ ንኹላትና፣ ለኣኑ እዚ ኣብ ኩሉ ገዛ ዝርከብ እዩ። ኣነ ግን ተስፋ ገብር እዚ ናሃተይ ዘረባ መልሲ ሰሚዓ ተስፋ ገብር ክትሓስበሉ ማለት እዩ። ምኽንያቱ ቀዳማይ ነገር ኣነ ንረቢ የመስግኖ፣ ትሕቲ ረቢ ከኣ ንዓኻትኩም ጀዛኩሙላ ኸይር። ኩሉ ሰብ ኣሚኑ ካባይ ሓሳብን ምኽርን ደልዩ፣ ኣነ ፈትዋ ይህብን እየ። ካብ መጀመርታ ኢለ እየ ምኽሪ ንኽመኽሮ ኢሉ እምነት ኣብ ግዜይን ወቕተይን ሓንጎለይን በታ ዝፈልጣ ዕልመይን ንእሽተይን ብምሉእ ብምሉእ እየ ንዕኡ ዝህቦ ማለት እዩ። ገሊኦም ኣለዉ ከማን መዓል ኣሰፍ ደዊሎምለይ እንዳተዛረብና ገለ ኣጋጣሚ መፂኡ ክምለሰኩም ዝበልክዎም ዘይምለሶም ሳምሑኒ፣ ተመሊስኩም ደውሉለይ ክብል ይደሊ ንእግሪ መንገደይ። ረሲዐኩም ኣይኮንኩምን፣ ግን እቲ ቴሌፎናት መን ከም ዝደወለለይ ይዋቅዓኒ እንዳኾነ ማለት እዩ፣ ብዙሕ ሰብ ስለ ዝደውል። ስለዚ በዚ ብእምነት እዚ ብጣዕሚ እየ ዘመስግነኩም። ግን ካልኣይ ድማ ኣነ እንድሕር ክድውል ሰብ ኮይኑ ምኽሪ ዳኢ ካባይ ክረክብ እምበር ፈትዋ ክረክብ ካብ መጀመርትኡ ክነግረኩም ይደሊ። ኣይህብን እየ ኣነ ፈትዋ። በቲ ሓደ ሓደ ትፈልጥዎ ዑለማእ ዘቐመጥዎ ፈትዋታት ክዛረብ እኽእል እየ። ፈንሕና ሲ ዲፕሊ ንሕሰብ፣ ኣዕሚቑና ንሕሰብ በጃኹም። ኣብ ዝኾነ ሽግርና ሲ እስኪ እዚኦም እንታይ ይብሉ፣ ሓሰብቲ ንኹን፣ ሓሰብቲ ንኹን። እስኪ ንመራመር ብሓንጎልና ሲ ዝኾነ ነገር መፅያስና ሱእ ዘኒ ብሰብ ናይ ህይወት ሰብ ኣይነባላሹ። ኣነ ካብ ዜሮ ይኮንኩን ተላዒለ ዝዛረበኩም ዘለኹም ክነግረኩም። ምኽንያቱ ትምህርቲ እዩ ንባዕሉ። ኣነ ንዓይ ንባዕለይ ንዓይ ከምኡ ኢሎም ምስ ደቀይ ኣፈላልዮምኒ እዮም። ሕጂ ስሕሪ ትገብር እያ ኣዴኽን፣ ሓደ ጅኒ መፂኡ ከምዚ ኢላ ስሕሪ ትገብር እያ ኢሎም ንባዕላቶም ከምኡ ዝገብሩ ይኾኑ ኣይፈልጥን። ኣነ ዑምሪ ኣብ ገዛይ ኣደይ ረቢ ይርሓመላ ከም ዝገለፅኩልኩም ኢማነኛ እያ ነይራ። ላ ቆለ ላገለ ላገለ ኣይፈልጥን እየ። ኣስለን ኣነ ብዓዲ እውን ብዙሕ ኣይተቐመጥኩን። ኣብታ ስደት ከዓ ኣብታ ከም ዝበልኩኹም ኣብ ስዑድያን ኣብዚኣ ስዊድን ዓዲ ፃዕዳ ድማ ወሪድዎም ላ ጅኒ ወላ መንደፍ የለን። ምስኡ ከዓ እስልምና ኣይፈቅድን እዩ ከምዝታት ዓይነት። ኣነ ከዓ ንዳዕዋ ንተውሒድ እንዳገበርኩ ሰብ ብህይወተይ ብህይወት ናሃተይ ስጋብ ሽርክ ስጋብ ኩፍር ዘብፅሕ ወሲዶም ንደቀይ ንዑ ስምዑ እዚ ጅኒ ከምዚ ይብል ኣሎ ኣዲኹም ጌራ ኢሎም፣ ርሑቓት ኣይኮኑን ቀረባ ከምኡ ገይሮም ማለት እዮም። ወላ ሓንቲ ክዕወቱ ይኽእሉ እዮም ንግዚኡ፣ ላኪን ረቢ ኣሎ። እቲ ቆልዓ ከዓ ኩሉ ግዜ ክበዝሖ ብሕክም ኣብቲ ኣነ ብዳዕዋ ዝነበርኩ ኩሉ ግዜ ብደቀይ ክኣትዉ ይፅዕሩ እንዲዮም። ኩሉ ግዜ ምስ ፃዓሪኦም ምስ ደቀይ ከባእሱን ለኣኑ ብጣዕሚ ፅቡቕ ዓላቃ እዩ ኣነ ምስ ደቀይ ነይሩኒ። ንሕና ከም መሓዙት ወላ ኣዕርኽቶም ወደይ ሕጂ ኣዕርኽቱ ብጣዕሚ እዮም ዝግረሙ። ኣዴኻ ዓርክኻ እያ እምበረይ ኣዴኻ ንሕና ምስ ኣዴታትና ከምኡ ኣይንቕልድን ኣይንፃወትን ኣይንዛረብን። ብዛዕባ ኩሉ ነገር መፂኦም እዮም ምሳይ ዝዛረቡ ነይሮም። ካብ ብቆልዖም ጀሚሮም ኣልሓምዱሊላህ ፅቡቕ ከምኡ እየ ከዓ እደሊ ነይረ። ምክንያቱ ኣብዚ ኤሮጳ እንዳተቐመጡ ንዓይ ኦፕን ኮይኖም ድላዮም ክዛረቡኒ፣ ኣነ ከዓ ሓሳብ ክቦም ከምዚ ግበሩ ከምዚ ትግበሩ። ጠብዓን ኣብ ውሉድን ወላድን ዘሎ እንዳዓበዩ ክኸዱ ከለዉ ዘይምስምማዕ ብኣይድያ ክመፅእ ይኽእል እዩ፣ ፀገም የብሉን። ግን ማዕሩ ከምኡ ሰባት ወሲዶም ናሃትካ ሰባት ርሑቕ ዘይኮነ ከማነይ ብተፈላለየ ናይ ፋሚሊ ዘሎ ጉዳያት ማለት እዩ ወሲዶም እዚ ጅኒ እዚ ኢትዮጵያ ተመላሊሳሲ ትመላለስ ትሕድሾ እያ ኢሎሞ። ኣነ ከምኡ ስለ ዝበለት ትማሊ ምዝናሃተይ ከተሓሕዞ ደልየ ማለት እዩ። ከይዳ ኢትዮጵያ ትሕድሾ ዓመት ዓመት እንዳበሉ፣ ኣነ ኣዑዙ ቢላህ ያኒ መቸም እንታይ ኢለ፣ እንታይ ኢኻ ክትብል? ሓስቡና ላሁ ወኒዕመል ወኪል። ኡቅስም ቢላህ ብጣዕሚ ኣነ ከምዚ ጉዳይ ዘሕዘነንን ዘጉሃየንን ዘብከየንን ነገር የለን። ንምንታይ? ኣብ ዲነይ ስለ ዝመፁ። ንዓይ ካልእ ዝኾነ ፀርፊ ይፅረፉኒ፣ ላኪን ኣስሕር ካብ ከባኢር፣ ስሕር ናይ ከባኢር ማለት እኮ እዩ። ያዕኒ ካብቲ ዓበይቲ ዘንብታት፣ ካብ ልክዕ ከም ዚና፣ ከም ምቕታል ሰብ፣ ከም ሽርሙጥና፣ ከም መስተ ምስታይ፣ ካብቲ ዓበይቲ ከባኢር ዝኑብ እኳ እዩ ስሕር። ቀሊል ነገር ኣይኮነን። እሞ ነዚ ዳዕዋ እዚ ከበላሽው ኢሎም ከምኡ ክብሉ ከለዉ ብጣዕሚ እዩ ተሰሚዑኒ። ንግዚኡ ብጣዕሚ ተባሳጭየ፣ ብጣዕሚ በኽየ። ጠብዓን ውላድካ ከዓኒ ክኣምን ይኽእል እዩ። መጠረሽትኡ እቲ ከምዚ እንዲ ከምዚ እንዲ ከምዚ እንዲ ክሰምዕ ከሎ ማንም ሰብ ወላ ሰብኣይካ ክኣምን ይኽእል እዩ። ዝኾነ ነገር ግን ክነረጋግፅ ክንክእል ኣለና። ወረ ከምኡ መፂና ሰሚዕና ሲ ኣነ ከዓ ደቀይ ካብ ቀደም ዘዕበብክዎም ስእልኩም ሰብ ኣይትዝለሙ፣ ከይረጋገፅኩም ኣይትዝለሙ ማንም ሰብ ስለ ዝብሎም ኣረጋግፁ ነቲ ምርግጋፅ ንምድላዮም ግን ኣነ ንዓይ ስለ ክፈልጡኒ ኢለ ስለ ዝሓሰብክዎ ብጣዕሚ ኣባሳጭዩኒ፣ ኣሕዚኑኒ፣ ኣጉዩኒ እዩ። ንውልድ ውልደይ ንኸይርእየሉ ዘብቅዑኒ ሰባት ብኸምዚ ምኽንያት እዩ። ምሳይ ዝለመድክዋ ቆልዓ ቆልዑት ጀዳ እንዳበሉ ዝጓየዩ ዝነበሩ እግሪ እግረይ ቆልዑት ብኣቶም ምኽንያት ኣብዚ እዋን እዚ ርክብ የብለይን ክነግረኩም። ሰብ ከዓ ክፈልጦ ኣለዎ። ክፈልጦ ይደልየ እዚ። ምኽንያቱ ኣነ ብስሕር ዝጥቆምን ብስሕር ዝጥርጠር ሰብ ኣይኮንኩም፣ ኩሉ ይፈልጠኒ እዩ እዚ። ኣነ ብጀካ ብዳዕዋ ብእስልምና ተዘይኮይነ ማለት እዩ። ግን ኣርኪቦምለይ። ኣልሓምዱሊላህ ዓላ ኩሉ ሓል። ስለዚ ንሕና ሲ ማዕሮ ከምዚ እዩ ዝገብር ሰብ። እቲ ጅኒ ዝበሎም ኣነ እንታይ ይፈልጥ ንምንታይ ከምኡ ከም ዝበሎም። እንድሕር ብኣይ ክሓስቡ ዝውዕሉ ኮይኖም፣ ብኣይ ክዛረቡ ዝውዕሉ እንድሕር ኮይኖም ከዓ እቲ ጅኒ ከዓ ሽመይ ኣልዒሎም ይኸውን። شر البلية ما يضحك፣ والله العظيم። እንታይ ይፈልጥ ኣነ? እንታይ ክፈልጥ እኽእል? ኣነሲ ጅንስ በቃ ዓርክና መሓዛና ኮይኑ፣ እሱ ናሃና መንሃጅ ይበና ኮይኑ፣ ዲና ዝብለና ኮይኑ ሲ ጅኒ ተዛረብኒ ኢልካ ሲ ንወዲ ሰብ ህይወቱ ከምኡ ክትገብሮ ሰበብ ትኸውን፣ ምስ ውሉድን ምውላድን ንምብኣስ ዝኣክል። حسبنا الله ونعم الوكيل። ከምዚ ሕጂ ናይ ኣዱ ዝበሃል ዘሎ፣ ብዙሕ ነገር ዝበሃል ዘሎ ብዛዕባኣ ሰብ ይውረየሉ እዩ። እንድሕር ኣብ ፍሮንት እንድሕር ኣለኻ፣ ኣብ ቅድሚት እንድሕር ኣለኻ፣ እቲ ናህና ሰብ ንምንታይ እዩ? ስለ ዘይሕጎስ ስለ ዝኾነ። በታ ናይ ቆልዓ ዘምፀኽዎ እንዲ ኣይሕጎሰልካን እዩ። ሓታ ኣብ ዳዕዋ ከይኑ መላይን ትእቱ ዘለኻ ይመስሎ ኣሎ። ኣነ ስጋብ ሎሚ ኣልሓምዱሊላህ ንዳዕዋ ከውፅእ ተዘይኮነ ካብ ዳዕዋ ዝመፀኒ ነገር የብለይን። ولله الحمد። እንዲዮም ንስዊድን ሙሓድን ስዊድን እቲ ፃዕርኻ እቲ ትምህርትኻ ብበላሽ ኣይኮኑን ዝሓቱ። ናይ ግድን ይኸፍሉኻ እዮም። ከም ደሞዝ ከም ስራሕ ይኸፍሉኻ ማለት እዮም። ረስፔክት ስለ ዘለዎም፣ ዕልሚ ስለ ዝኾነ ኢሎም ስለ ዝሓስብዎ። ኣማ ካልእ፣ እንኳን ደሱ ወላ ካብ ዩቱብ ከማን ሳንቲም ዝቕበሎ የብለን። ምኽንያቱ ስለ ዘይፈዓልክዎ፣ ስለ ዘይበልክዎ እምበር፣ እሳቶም ሲ ኣትሊስት ቁም ነገር ትገብር ኣለኻ ኢሎም ከማነይ ዩቱብ ብዙሕ ነገር ክሕግዙኻ ይኽእሉ። ኮርስ ይሰዱልካ፣ ተመሓየሽ፣ ወገንዘብ እእትው እዮም ዝብሉኻ ከማን ንሳቶም። ምኽንያቱ ተጠቀምቲ እዮም ንሳቶም ከማን ንባዕሎም ስለ ዝጥቀሙ፣ ካባኻ ይጥቀሙ፣ ንስኻ ካብኦም ንኽትጥቀም ከዓኒ ዝፅዕሩ ጠቒሞም ዝጠቕሙ እዮም ንሳቶም። ምሽ ከምዚ ናህና ህዝቢ፣ እንታይ ሽሙ ጥራይ ንዓኻ ብምንታይ ሞራል ከውድቐካ፣ ብምንታይ ክትሓዝን፣ ብምንታይ ክትጉሂ ዝገብር። ግን ኣነ ነቶም ሰባት ከምኡ ዝበሉ ይኮንኩን ኣነ ተቐይመ ክነግረኩም። ንመን እየ ተቐይመ? ነቲ ውልደይ እየ ተቐይመ። ነቲ ውልደይ ኣሕሊፉ ዝበኒ ንዓይ ኣሚኑ ናይ ሰብ ከምዚ ትገብር ኣላ ኣዲኹም ተባሂሉ፣ ኣብ ምእማን ክበጽሕ እንከሎ ኣነ የጉህየኒ። ግን እንታይ ይብል መጠረሽትኡ በቲ ሓደ ወገን ከዓ ኣይተሓዞምን። ምኽንያቱ ዕድሚኦም ሙሉእ ኩሉ ግዜ ኣዲኹም፣ ኣዲኹም ከምዚ ትብል፣ ኣዲኹም ከምዚ ትገብር፣ ኣዲኹም ኣብቲ ቤተሰብ፣ ኣዲኹም ከምዚ ክበሃል ክሰምዑ ከለዉ፣ ያዕኒ እንታይ ይብሉ ምስሪ መስለኩም? الزن على الودان أمر من السحر። ሰብ እንድሕር ኩሉ ግዜ ትደጋግመሉ፣ ትደጋግመሉ፣ ትደጋግመሉ እንድሕር ኮንካ ካብ ስሕሪ ዝኸፍአ እዩ። ስለዚ መጠረሽትኡ ክኣምኑ ይኽእሉ እዮም። ኣይገርመንን እዩ። ወላዲ ከዓ ዘይረኽቦ የብሉን ማለት እዩ። ስለዚ እሱ ጥራይ ዘይኮነ ከዓ ካልእ ኣስባባት ብዙሕ ንክህልዎ ይኽእል እንድዩ። ላኪን ሓደ ካብቲ ዓቢ ሰበብ ዝነበረ ግን ሕጂ እዚ ወላ ነቶም ከምኡ ዝበሉ ሰባት ማለት እዮም ክበጽሖም እውን ይደሊ እየ። ተሓጒስኩም እንድሕር ኮንኩም ሕጂ ተዓዊትና እንድሕር ኢልኩም ኮንኩም ተሰሚዕኩም ጽቡቕ፣ እንኳዕ ዓወት ተሰማዓኩም። ኣነ ግን ረቢ ኣለኒ፣ ምክንያቱ ሓቀይ የውም ኣልቅያማ ክረኽቦ እየ። ሕጂ ኸኣ ብዙሕ ህይወት ብኸምኡ ኸኣ ይባላሾ እዩ። እከለ ከምዚ ኢሉ፣ እከለ ኣብዚ ቦታ እዚ ገይረላ፣ ከምዚ ረኺበያ፣ ከምዚ ቢለያ። ሓሰውቲ እዮም፣ ኣጅናን ይሕስዉ እዮም። ክንደይ ሰብ ትዘልም ስቕ ኢልካ፣ ክንደይ ህይወት ሰብ ተባላሹ ስቕ ኢልካ። ሰብ ጭንቀት እንተልይዎ ጭንቀት ኣለኒ ኢሉ ናብ ዶክተር ይኺድ። ገለ እንተልይዎ ኣብዚ ምዕቡል ዓለማት ሕጂ ኣብዚ እዋን እዚ የለን ስሕሪ ማለተይ ኣይኮነን። ግን ንምንታይ ኢና ጥር ኢልና ናብ ስሕርን ናብ ጅንን ንኸይድ? ኣነ ምናልባት ሓደ ሓደ ግዜ ሓላ ነፍስያ ይመጾ እዩ ወዲ ሰብ። ኩሉ ነገር ይስልችዎ እዩ፣ ኩሉ ነገር ይደኽሞ እዩ፣ ይጉህ እዩ። ገለ ነገር ምኽንያት ከጋጥሞ ይኽእል እዩ። ብኡ ምኽንያት ከኣ ናብ ካልእ ነገር ክበጽሕ ይኽእል እዩ። እምበር ንሕና ስሕሪ ጅን እዚ ኩሉ ሓቂ ከም ምዃኑ ዓይንናስ ንባዕሉ ሓሰድ ካብ ስሕሪ ዝኸፍአ ክነግረኩም። ዓይኒ ሰብ ከውድቐልካ ከሎ ዝኸፍአ እዩ። ከምኡታት ስለ ዘሎ፣ እቲ اجتنبوا كثيرا من الظن إن بعض الظن إثم ኢሉ ረብል ዓለሚን። ረሱል ሰለላሁ ዐለይሂ ወሰለም ከኣ ከምቲ ዝበልኩኹም ማለት እዩ። ንምንታይ ኣነ ዝነግረኩም ዘለኹ ንዓይ ዘጋጥመኒ ኣብቲ ላይፈይ፣ ትምህርቲ ክውሰደሉ እየ እምበረ ካልእ ወላ ሓንቲ ትርጉም የብሉን። ኣነ ዘጋጥመኒ ከኣ ብዙሕ ሰብ የጋጥሞ እዩ። ክንደይ ወላዲ የጋጥሞ እዩ፣ ክንደይ ነገር ካብኡ ንላዕሊ ክንደይ ነገር ዘጋጥሞ እዩ። ስለዚ በቲ ዘጋጥመካ ከኣ እቲ ሰብ ይጠቐመሉ ማለት እዩ። ረሱል ሰለላሁ ዐለይሂ ወሰለም እንታይ ኢሉ? إياكم፣ ኣነ ከኣ ኣነ ወላ ሓንቲ ኖርማል። ረሱል ሰለላሁ ዐለይሂ ወሰለም ኣብ ምግቢ ኣነ እኳ ወላ ሓንቲ ኣብ ምግቢ ስሕሪ እትዮምሉ። ንምንታይ ድዩ قل أعوذ برب الفلق، قل أعوذ برب الناس ረቢ ውሪዱልና? ለኣኑ ከምኡ ስለ ዝገብሩ ሰብ ዘለዉ። ኣነ ከማነይ እኮ ንዓይ እውን ይገብሩ ይፍትኑ ይኾኑ፣ ከምኡ ክገብሩለይ ንዓይ ኣይፈልጥን። ኣነ ግን ካብ ረቢ ስለ ዝትውከል ወላ ሓንቲ ይከውንን። ኩሉ ግዜ ከምኡ እምነት ኣለኒ። ሓሰድ ሙምኪን ክህልወኒ ይኽእል፣ ዓይኒ ሰብ ሙምኪን ክወድቀኒ ይኽእል እዩ። ስሕር ወማ ስሕር እንድሕር ኣብ ገዛኻ ቁርኣን ትቐርእ፣ ትሰግድ ተብል እንድሕር ኮንካ ከዓ ብኢዝኒላህ ወላ ሓንቲ ትኸውንን ኢኻ። ስለዚ ረሱል ዐለይሂ ሰላም ክብል ከሎ፣ "إياكم والظن فإن الظن أكذب الحديث ولا تحسسوا ولا تجسسوا ولا تنافسوا ولا تحاسدوا ولا تباغضوا ولا تدابروا وكونوا عباد الله إخوانا።" እንታይ እዩ ዝብል ዘሎ እዚ? ንህለኩም ኢያኩም ኣይትጠርጥሩ። ኣወለን፣ ለኣኑ ሓሶት እዩ። ኣክዘብ ልሓዲስ፣ ሸይጣን ዘውስሰካ ዝመጽእ ነገር እዩ። ሓደ። ወላ ተሓሰሱ ከኣ ከምዚ ደድሕሪ ሰብ እንዳኸድካስ እንታይ ይገብሩ ኣለዉ፣ እንታይ ተረኺቡ፣ እንታይ ኮይኖም፣ ጓሎም፣ ወዶም፣ ገለመለ። ኣነ ኣብ ካልእ ዘሎ ሰብ፣ ኣነ ምስኡ ኮንታክት ዘይብለይ ሰብ፣ ኣነ እንታይ ይገብር ኣሎ ተበልኩምኒ፣ ኣነ ኣይፈልጥን እየ። 100,000 ሰብ ቤተሰብ ኣለን፣ እንታይ ይገብሩ ኣይፈልጥን እየ። ንሳቶም ግን ሙምኪን ኣነ ኸጥዋ ብኸጥዋ ገሊኡ ሰብ ግን እንታይ ከም ዝገብር ይከታተል ይፈልጥ እዩ። ኣነ ግን ክጭነቕ ኣይደልን እየ ኣነ ብማንም ሰብ። ኣነ በታ ህይወተይ፣ ያዕኒ በታ ናተይ ዘንበይን ስራሐይን ዳ እየ ክሻቐል ዝደሊ እምበር ናይ ክንደይ ሰብ ህይወት እንታይ ኣገዲሱኒ ኣነ ኣብ ደይ፣ ያዕኒ دع الخلق للخالق፣ ንሰብ ክትገድፎ ኣለካ። من راقب الناس مات هما ኢሎሞ። ንሰብ ኩሉ ግዜ ቸክ ዝገብር ሰብ ሕሙም እዩ፣ ጥዑይ ኣይኮነን። ፍጹም ጥዑይ ክኸውን ኣይክእልን እዩ። ኢሉ ረሱል ዐለይሂ ሰለም፣ "فإن الظن أكذب الحديث"፣ ዘን ምግባር ብሰብ ሓሶት እዩ፣ ሓሶት እዩ። "ولا تحسسوا ولا تجسسوا"፣ ኣይትከታተሉ ሰብ። እግሪ እግሩ እንዳኸድኩም እንታይ ገይሩ፣ እንታይ ተኸዲኑ፣ እንታይ ፈጢሩ፣ እንታይ ኣትይዎ፣ እንታይ ገንዘቡ፣ እንታይ፣ ርኢኹሞ ዶ ከምዚ? ገሊኡ ሰብ ከምኡ ይዕላሉ። ርኢኻዮ ዶ እባ፣ ሕጂ ደኣ ገዛ እንዲ ገዚኡ መጽ፣ እንታይ ኣተወካ? እንታይ ኣተወካ? ካልእ ክንደይ ዝክር፣ ክንደይ ቁም ነገር፣ ክንደይ ኸይር ክትገብርሲ፣ እንታይ ገይሩ፣ እንታይ በሊዑ፣ እንታይ ሰትዩ፣ እንታይ ደቂሱ፣ እንታይ ኢልዋን ሰበይቱ፣ እንታይ ቴሌፎን ተደዊሉ ሓቢብቲ ኢሉ ዓጽዩሲ ሓቢብቲ ኢልዋ ኢልካ በዚ ዘረባ ምልዓል እንታይ ኣምጽኦ? እንታይ ኣምጽኦ? እንታይ ቢግ ዲል ኮይኑ ኢኻ? ሰብ ንዓኻሲ ሓቢብቲ፣ ሓቢብ ኢሉካሲ እንታይ ሓራም ማለት እዩ? ፍሉጥ እኮ እዩ ናይ ሓራምን ናይ ሓላልን። ማንም ሰብ ኣብዛ ኣብ ዓዲ ዓረብ ብሕልፊ ኣወዳት ንወዳት "እዘይክ ሓቢቢ፣ ምስሪ ኪዱ ረኣዩ፣ ስምዕዎ። ሓቢቢ 100,000 ግዜ ኢኻ ትሰምዖ። ግን ሓቢቢ፣ ሓቢቢ የኽተልፍ ዓን ሓቢቢ። ሓቢቢ ዝብለኒ ሰብኣየ ንዓይን ሓቢቢ ካልእ ሰብ ዝብለኒ ሓደ ኣይኮነን፣ ይፈላለ እዩ። ንሕና ኣብቲ ሕብረተሰብና፣ ኣብቲ ናህና ቋንቋ ስለ ዘይተለመደ ግን ሓቢቢ ኢልክዋ ኢልካ ግን ናይ ግድን ኣፍቃሪኣ ወይ ካልእ ነገር ዝደለያ ሰብ ኢልካ ግን ምጥርጣር ግን ዓይብ፣ ዓይብ፣ ላ የጁዝ። ንመን ትጥርጥርን ዘይትጥርጥርን ከማን ክትፈልጥ ኣለካ። ወላ ተጀሰሱ ወላ ተናፈሱ፣ ኣይትወዳደሩ። ከለ ኣለዎ፣ ኣነ ኣለኒ፣ ከምዚ ኮይነ፣ እሱ ኣለዎ፣ ኣነ የብለይን፣ እዚ ይትረፈኩም ይብሉ። ወላ ተሓሰዱ፣ ሕስዲ፣ ቅንኢ። ክንደይ ሰብ ኣሎ ምስለኩም ብዓይኒ ሰብ ጥራይ ብሕስዲ ኣብ ክንደይ ዝበጽሕ ማለት እዩ። ወላ ተባቐዱ፣ ኣይትጻሉ። እዚ ክርህ፣ ከራህያ፣ ወሕቕድ ወተባቑድ። ወላ ተዳበሩ፣ ኣይትፈላለዩ። ወኩኑ ዒባደላሂ እኽዋና። ክትፈላለ ዘይደለኻ ኣብ ምፍልላይ ዘብጽሐካ እንታይ ትገብር? እንታይ ትገብር? ፈቲኻ ኣይኮንካን። ትማሊ ከም ዝብልኦ ዝነበራ ኣሕዋትና ዝገለጽኩልኩን፣ ምስ ኣሕዋተን፣ ዘባእሰካ ሰብ ኣብ መንጎ ክህሉ ይኽእል። ሰይቲ ሓው ተባእሰካ፣ ሓትነኻ ተባእሰካ፣ ደቂ ሓትነኻ የባእሱኻ ኣብ መንጎኻ ኣትዮም ገለ ይብሉ። እከለ ሓውካ ከምዚ ኢሉካ፣ እከለ ሓፍትኻ ከምዚ ኢላትካ፣ ርኢኻያ ዶ ከምዚ ጌራ፣ ርኢኻያ ከምዚ ፈጢራ። ሰብ ኢንጆይ ዝገብሮ ኣሎ። ሰብ ክበኣስ ከሎ ኢንጆይ፣ በቃ ከምዚ ነስር ተዓዊቱ በቃ ከምኡ። እዚ ኣዑዙ ቢላህ፣ ነስኣሉላህ ሰላማ፣ ነስኣሉላህ ልዓፊያ፣ ሕማም እዩ ዝንባዕሉ። ስለዚ እስከ እንታይ ትብሉ ኣለኹም? ተዛሪብኩም ዶ ንኢ? እንታይ ጽሒፍኩም? እስከ ጽሓፍኩም ኣሎ። ኣብሽሪ ጀና ተበሽሩ። ኣልሓምዱሊላህ፣ ኣነ እቕስም ቢላህ፣ ያዕኒ፣ ደቀይ ማለት ህይወተይ እዮም ነይሮም። እሶም እዮም ኩሎም ስድራይ፣ ቤተሰበይ፣ ኩሉ ነገር እሳቶም እዮም ነይሮም። ዝገርመኩም ሕጂ ነይሮም በጺሐ። ትግርኛ ኣይትዛረቢ ኣንቲ ባርያ፣ ዓቢድ ኢሎም እዮም ዝጽውዑኺ ኣብ ዓረብ። መን እዩ እዚ? ሕማቕ እዩ ዝረኣየካ እኮ። እታ በጃኻ እስኪ ደሓን። እወ ባኒ፣ ንእግሪ መንገደይ ከኣ ክነግረኩም። ኣላሁ ሙስተዓን። ኣላሁ ሙስተዓን። እዚ፣ ድሕሪ ሕጂ ኣብ ዝኾነ መደብ ክኣቱ ከለኹ ከኣ እንሻኣላህ ንማንም ሰብ ብሎክ ኣይገብርን እየ። ይጻረፍ ኣሎ ርኢኹሞ? ዝጻረፍ ዘብል ኩሉ ሰብ ይእቶ ብሎክ ኣይገብርን እየ። ብውሽጢ መስመር ኣቲኹም ብሎክ ግበርዮ ንእከለ ገለ መለ ኣይትበሉኒ። ኣብዚ ናተይ መደብ ድሕሪ ሕጂ ንማንም ብሎክ ኣይገብርን እየ። ዝመጸ ይስማዕ፣ ክመጽእ ኣብዚ ናተይ መደብ ከኣ ኣትዩ ብሱቕ ኢሉ ሰጥ ኢሉ ሰሚዑ ተስተፊዱ ንዓኣቶም ከይተኸታተለ ክኸይድ እየ ኢሉ ዘብል ተስፋ ገብር። ኩላህና ከምቲ ዲን ዝብሎ ማለት እዩ፣ ሰብሪ ጌርኩም ሰሚዕኹም ከይተገደስኩምሎም ከይመለስኩምሎም ክትከዱ ይላወበኩም ማለት እዩ። ንምንታይ፣ ብሎክ ምግባር ያዕኒ ኣድላይ ኣይኮነን። ለኣኑ ብዙሕ ሰብ ክጥቀም ይኽእል እዩ፣ ኣይፍለጥን እዩ። ዓሳ ወለዓላ ኣነ ሓደ ሰብ ሃድዩ ንዓኻትኩምን ንዓይን ኣጅር ንኣትወሉ ክንረክብ ንኽእል ኢና። ኣይፍለጥን። ሓንቲ ቃል ሰሚዑ፣ ሓንቲ ጽሑፍ ሪኡ፣ ድሕሪ 5 ዓመት፣ ድሕሪ 10 ዓመት፣ ድሕሪ 2 ዓመት፣ ድሕሪ 1 ዓመት ዝጻረፍ ዝነበረ፣ ማ ክንደይ ንረሱል ሰለላሁ ዐለይሂ ወሰለም ይጸርፍዎ ነይሮም። ድሕሪኡ ቀንዲ ኣፍቀርቲ ናይ ረሱል ሰለላሁ ዐለይሂ ወሰለም ኮይኖም፣ ቀንዲ ፈተውቲ ናይ ረሱል ሰለላሁ ዐለይሂ ወሰለም ኮይኖም። ክንመሃር ኣለና። በቃ ኣነ ኩሉ ሰብ ዕድል ኣትዩ ክሰምዕ ክከታተል እየ ዝደሊ። ማንም ሰብ፣ ኣነ ንማንም ሰብ ስለ ዘይትንክፍ፣ ወላ ክስታናይ ይኹን፣ ወላ ጸላኢ ይኹን፣ ወላ ሙናፊቅ ይኹን፣ ወላ ገለ ይኹን፣ ወላ ሓሳድ ኣስላማይ ይኹን፣ ወላ ኩሉ ይኹን ይእቶ። ብኢሞ ደዊሎም። ኦኬ። ስለዚ ክገድፈኩም እየ። ጠብዓን እስኪ ዕረፍተይ ወዲኡ ዶ? እወ፣ ዳርጋ ወዲኤም ኣለኹ ሕጂ። ከምኡ ክገብር ስለ ዝኾንኩ፣ እንሻኣላህ፣ ወይ ሎሚ ምሸት ክኣቱ ኸውን እየ፣ እንሻኣላህ ተዓላ፣ እንድሕር ጥዒምዋ፣ ምስ ኣዱ ክንኣቱ ንኸውን ንኽእል ኢና። ክንፍትን ኢና ማለት እዩ። ለኣኑ ክተብፅሖ መልእኽቲ፣ ብሓደ ኮይንና ዝደለኽዎ ነገራት ኣሎ፣ እንሻኣላህ ተዓላ። ካልእ ከዓኒ እስከ እንታይ ትብሉ ኣለኹም? እወ፣ እዚ ምግድፎ ናይ ዝወዲ፣ ኣላሁመ ሰሊ ዐላ ሰይድና፣ ዱዓ ግበሩለይ፣ ንሊላህ ኢልኩም። الفتنة أكبر من القتل። እወ፣ ነዓም፣ حسبنا الله ونعم الوكيل። الفتنة أشد من القتل። ሰብ ክቐትለካ፣ ሓንሳ ሓንሳ ይቐልል ከማነይ ካብቲ ፊትና እቲ ክገብረካ። ምኽንያቱ ምስ ትፈትዎ ውላድካ፣ ምስ ትፈትዎ ውሉድ ውሉድካ፣ ከባእሰካ ከሎ፣ ምኽንያቱ፣ ንኹሉ ነገር ሊሚት ኣለዎ። ወላ እቲ ወላዲ እውን እኮ፣ ዓቕሚ ኣለዎ፣ ናይ ተወሰነ ዓቕሚ ኣለዎ። ስጋብ ካብቲ ዓቕሙ ዝለዓለ ዘይክኽእሎ ክኽእል እዩ። ያዕኒ ንኹሉ ግዜ ኣይኮነን ክኸውን፣ ግን ኣብ ከምዚ ደረጃ ሰብ ከብጽሓካ ከሎ ግን ንስኻ ክንደይ ኣሕሊፍካ፣ ባዕልኻ ክንደይ ጽዒርካ፣ ኣብ መንጎ ካልእ ሰብ መንጎ ኣትዩ ንዓኻ ክፈላልየካ ከሎ ግን ንበል፣ ወላ እቶም ደቅኻ ዝምርዐዎም ሰባት፣ ሰብኣይ ጓልካ ድዩ፣ ሰበይቲ፣ ሰብኣይ ወዲ፣ ሰበይቲ እንታይ እዩ ዝበሃል፣ ሰብኣይ ጓልካ፣ ወሰይቲ ወድኻ፣ ወገለ፣ ወገለ፣ እዚታት እውን ይኣቱ እዩ፣ ብዙሕ ነገር ይመጽእ እዩ። ለኣኑ ንስኻ ዝዓበኻዮ፣ ዘዕበኻዮም ብኻልእ መንገዲ፣ እቲ ሓድሽ ዝመጽእ ሰብ ከኣ ብኻልእ መንገዲ ስለ ዝኾነ፣ ከምኡታት ክርከብ ይኽእል እዩ፣ ኖርማል እዩ። ኣነ ኸኣ ኣይገርመንን እዩ፣ ግን ማዕሮ ስጋብ ስሕሪ ምብጻሕ ግን፣ ስጋብ ስሕሪ ትገብር እያ ኢልካ ምወረ ንኹሉ ስቶክሆልም ተቕሪበን ብዙሕ ኣብቲ ናተይ ቤተሰብ ብሕልፊ ማለት እዩ። ኣብቲ ናይ ቤተሰብ ዘሎ፣ ክንደይ ሰባት እዮም ናይ ጭንቀት ሓሚሞም ዘለዉ፣ በቃ ኣነ እየ ሰሓሪት ኮይነ። ሓደ መጺ ነጊርኒ ከምኡ ኢሉ፣ ዋ፣ ንሕና ደኣ ከምዚ፣ ከምዚ፣ ከምዚ ኢና ሰሚዕና፣ ከምኡ ዶ ሰሚዕኹም? ዋ፣ ሓስቡና ላሁ ወኒዕመል ወኪል ኢለ። እምበኣር፣ ሕጅስ፣ ያዕኒ፣ እንታይ እዩ ሕጂ፣ እቲ ካልእ ሰብ ዳዕዋ ክሰምዕ ከሎ እንታይ ይብል ማለት እዩ? ባ፣ ኣይትፈልጡን ዲኹም? ኣይ ስሕሪ እንድያ ትገብር። ስሕሪ እንዳገበረት ዳዕዋ፣ ወረገይ ዳዕዋ ትግደፎ ዝበሉ ኣለዉ። ከምዚ እንዳገበረትሲ ዳዕዋ ትግደፎ። ከማን ወሰንቲ ኮይኖም፣ ወነንቲ ኮይኖምሲ፣ እቲ ዳዕዋስ ኣነ ክገድፎ ኣለኒ፣ ለኣኒ ኣነ ስሕሪ ዝገብር ስለ ዝኾንኩ፣ ወይ ለኣኒ ኣነ ካልእ ናይ ቤተሰብ ኬዝ ስለ ዘለኒ። እንታይ ገድሶ? ኣብ ናይ ቤተሰብ ናሃተይ ኬዝ ዘለኒ ኸኣ ንማንም ሰብ ዝምልከቶ ኣይኮነን። ኬዝ ኣብ ኩሉ ገዛ ኬዝ ኣሎ። ኣነ ኸኣ ከም ማንም ታራ ሰብ እየ። ኣነ ኸኣ ኢለኩም እየ፣ ታራ ወዲአ ክድውለልኩም። ምኽንያቱ ክልቲኡ ብሓደ ክቕበሎ ኣይክእልን። እስከ ብቲ ሓደ ቴሌፎነይ እውን የለን። ስለዚ፣ እቲ ኣብ ማንም ገዛ ዘሎ ኬዝ፣ ኣነ ብናተይ ፕራይቨት ኣትዩ፣ ብናይ ኬዝ ናሃተይ ተተዛረበ፣ ንዓይ መጺኡ ዳይሬክት ሕተኒ። ኣነ ዘሕፍረኒ ነገር ኣብ ህይወተይ የብለይን። ግን ኣነ፣ ሰብ